ደሃይ ኤሪ 9 ሜድያ። ሙዚቃ ኣድማሳዊት ቋንቋ። ሰላም ዝኸበርኩም ተኸታተልቲ ደሃይ ኤሪ 9 ሜድያ፣ ከመይ ትኾኑ? ሎም መዓልቲ ሓደ ጋሻ ሒዝና መፂና ኣለና ኣብ ሓድሽ መደብ። እዚ ሎም መዓልቲ ንጅምሮ ዘለና መደብ፣ መደብ ሽቦት እዩ። መደብ ሽቦት ማለት ብቋንቋ ብዳዌት ኩሉ መዳያዊ ጽባቐ ማለት እዩ። ኣብዚ መደብ ሽቦት ናይ ስነ ጥበባዊ ፍርያት፣ ዝተፈላለየ ጽባቐ ትሕተ ቅርጺ ናይ ኤርትራ፣ ዝተፈላለየ ጽባቐታት ናይ ባህሊ፣ ዝተፈላለየ ጽባቐታት ናይ ክብርታት ክንእንግድ ኢና። እዚ መደብ ሽቦት ብውልቂ ብንጽል ኢና መደባት ንሰርሖም ነርና። ምስ ዝተፈላለዩ ኣርቲስት ቅድሚ ሕጂ ኣዕሊልና ኢና። ሕጂ ግን ጥርንፍ ብዝበለ ኣብ መደብ ሽቦት ጥርንፍ ኢሉ ክቐርብ እዩ ከምዚ ዓይነት ጽባቐታት ዘለዎ መደብ። ስነ ጥበበኛ ኣርኣያ ሃይለ፣ ወዲ ሃይለ፣ ገዲም ስነ ጥበበኛ ምኩር፣ ካብ እዋን ቃልሲ ጀሚሩ ኣብ ስነ ጥበብ ከበርክት ዝጸንሐ ምኩር ስነ ጥበበኛ እዩ። ኣርኣያ ሃይለ ወዲ ሃይለ በታ ሙዚቃ ኣድማሳዊ ቋንቋ ትብል ደርፊ ዝያዳ ኩሉ ሰብ ዝፈልጦ ኢለ ክዛረብ ዝደፈርኩ ኣይመስለንን። ብዘይካዚ ሓንቲ ካሴት ናይ ውልቁ ኣላቶ፣ ሓንቲ ካሴት እውን ዘይተዘርግሐት፣ ግን ድልውቲ ብውልቁ ዝሰርሐን ስራሓት ኣለዎ። ብዘይካዚ ንዝተፈላለዩ ኣርቲስት ዓቢኦም ንእሽቶኦም ጓሎም ወዶም፣ ዝተፈላለዩ ስነ ጥበበኛታት ከባቢ ብግምት ኢና ክንዛረብ እምበር፣ ዋላ ወዲ ሃይለ እውን እንድዒ ክብለኒ እዩ፣ ምክንያቱ ግዜ ነዊሕ ስለ ዝኾነ ክምልሰሉ ባዕለይ ደሓን። ከባቢ 100 ዝኸውን ስራሓት ዜማ ከዓ፣ ሜሎዲ፣ ብፍላይ ሜሎዲ ዜማታት ንዓበይቲ ኣርቲስት ሂቡ ኣሎ ማለት። ኩሎም ዓቢኦም ንእሽቶም ኢለ ብዙሓት እዮም፣ ክንደይ ኢልና ክንጠቕሶም ክንዝርዝሮም። ስለዚ ከምኡ ይሓይሽ መስለኒ። ወዲ ሃይለ ከዓ እንድሕር ኣጉዲለ ኣለኹ ምልኣለይ። ስለዚ ምሳና ኣሎ። ኣብዚ ናይ ሎም መዓልቲ ዕላልና ዓዲምና ዘለና ኣርኣያ ሃይለ ወዲ ሃይለ፣ ብዛዕባ ታሪኽ ህይወቱ ግፍሕ ዝበለ ኣይኮነን። ኣብ ፈንቅል፣ ዝሓለፈ ፈንቅል፣ ብመንገዲ ፈንቅል ትብል ደርፊ ኣቕሪቡ ነይሩ። ስለዚ እዚኣ ደርፊ እዚኣ መሰረት ኣለዋ። ኣብ 1990 ኣርኣያ ሃይለ ወዲ ሃይለ ኦሮማይ ትብል ስራሕ ሰሪሑ ነይሩ። ኣብ ጉጅለ ባህሊ ክፍሊ ታዕሊም፣ ናይ ክፍሊ ታዕሊም ዝነበረት ጉጅለ ባህሊ፣ ኣብኣ እውን ኣላይ ጉጅለ ባህሊ እዩ ነይሩ። ጉዳይ ኮይኑ ይፍቶ ይጽላእ፣ ሕጂ ደሓይሽ ብስላዕ፣ መኺርናዮ ብዓንተቦ፣ ጸማም እዝኑ ፍረ ኣልቦ፣ ሓዲግ ምድሪ ሓዲግ ሰማይ፣ ጠልጠል ኢሉ ናብዛ ዓለም ጣልማይ። ስለዚ እዛ ኦሮማይ ትብል ደርፊ፣ ፈንቅል ብመንገዲ ፈንቅል ናይ ባጽዕ ምሕራ እንድሕር ክውን ኮይኑስ፣ ናጽነት ከዓ ክውን ኮይኑ ተስምዕ፣ ውጥል ዝበለ ትርጉማ ከምኡ እዩ። ግን ኣብቲ ትሕዝቶ መጺና ክንሪኣ ኢና። እዚአን ክልተ ደርፍታት እንዳተኣሰርና ኢና ክንገልጸን። እታ ኣብ መንገዲ ፈንቅል እውን፣ እታ ናይ ኦሮማይ እውን ጥቕስ ኣቢልዋ ኣሎ ኣብታ ግጥሚ። ሓቀይ ዶ ወዲ ሃይለ? እወ፣ እወ። ጠቒስዋ ኣሎ። ስለዚ ንዐን ኢና ከነዕልለለን። ስለዚ ኣብዚ ንገብሮ ዕላል ብጽሞና ክሳብ መወዳእታ ክትከታተሉኒ ተስፋ ገብር። ናብ ምሉእ እቲ ዕላል ክብለኩም እየ። ኣርኣያ ሃይለ ወዲ ሃይለ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ከመይ? ከኣሎ። ኩሉ ሰላም? ይመስገን። ኣርኣያ ሃይለ ወዲ ሃይለ ብዙሕ ብዛዕባ ነብሱ ከላሊ ኣይክእልን እዩ። ማለት ከምዚ ኣነ ክሳይ ተዛራቢ ኣይኮነን። ስለዚ ኣነ ሓንቲ ክጠቕሳ ዝደሊ፣ ፈላሚ መራሒ ናይ ማርች ባንድ ኤርትራ ኸኣ እዩ። ናይ ማርች ባንድ ኤርትራ ሓላፊ ዝነበረ እዩ ማለት እዩ። ስለዚ ኣብ ሰዓት እዚ ኸኣ ኣብ ዝተፈላለየ ደርፍታት፣ ሜሎዲታት፣ ባዕሉ እውን ኣብ ምፍራይ ደርፍታት ይርከብ ኣሎ። ስለዚ ሕጽር ኣቢለ ክኸውን ይኽእል እየ እቲ ሌላ። ዝተረፈ ክትምልኣለይ ወዲ ሃይለ። እንቋዕ ደሓን መጻኻ። እኹል እዩ። እንቋዕ ደሓን ጸናሕካ። እንቋዕ ደሓን ጸናሕካ። ከመይ? ይመስገን። ደሓን ቀኒና። ደሓን ኢና፣ ይመስገን። እንታይ ኣሎ ዝጎደለ ኣብዚ ኣነ ዘላለኹ ወዲ ሃይለ? ኖ፣ ኖ፣ እሱ እዩ እቲ ሕጂ ናይ መራኸቢና ጽብብ ዝበለ ስለ ዝኾነ፣ እቲ ኣቕሪብካዮ ዘለኻ እኹል እዩ። እቲ ጉዕዞ ናይ ጥበብ ነዊሕ ዓመታት ኮይኑ ሎሚ። ናይ ናጽነት ዓመታት እኳ ክንደይ ኮይኑ ኣሎ። ቅድሚኡ እቲ ብረታዊ ቃልሲ ካብ 80ታት ኣትሒዝካ ዝተጓዓዝኩሉ እዩ። ኣብቲ ነዊሕ ጉዕዞ እየ ከም ስነ ጥበባዊ ሲ ናብኡ ኣቢለ። እቲ መስርሕ ወዲኤ ዘይወዳእኹን፣ ማለት ንህዝቢ ዝግደፍ። ምኽንያቱ ጥበብ ረቂቕን ዓሚቕን እዩ። ብኡ መጠን ክትሪኦ ከለኻ፣ ብፍላይ ኣብቲ ናይ ሙዚቃ መዳይ እየ ዝነጥፍ። ኣብቲ ምድራፍ፣ ኣብቲ ምዝያም፣ እቲ ኣነ ዝደርፎ እውን ሕደማታት ናተይ እዩ። ኣብ ገለገለ ኣብዚ ሃገራዊ በዓላትና ብዝተፈላለዩ ድምፃውያን ኣብ ዝተፈላለዩ መድረኻት ናይ ኣጋጣሚታት፣ ዝኽርታት፣ ጽምብል ናጽነት ወዘተ ዝቐረበ ደርፍታት ኣሎ። ብዝኾነ ግን እቲ ጌርካዮ ዘለኻ መእተዊሲ እኹል እዩ። ምኽንያቱ እቲ ቀንዲ ዕላማና ኣብ ጽብብ ዝበለት ናይ ኣጋጣሚ ነገር ዘንቀሎ ስለ ዝኾነ እኹል እዩ። ጽቡቕ። እስኪ ቁሩብ ግን ክንጠቕሶ ናብቲ ዕላልና ቅድሚ ምእታውናስ ካብ ዓበይቲ ኣርቲስትሲ ጣኒቆ፣ በዓል እሩሩ። እሩሩ። ካልኦት እውን ኣለዉ። በዓል ሳባ ዓንደማርያም፣ ኦርዮን ሳልሕ፣ በዓል ሜሮን ወዲ ዘማች፣ በዓል እዞም መንእሰያቶም። ሽናን ኣለዎ ድዩ ናትካ? ሓንቲ ደርፊ። ሽናን እውን ኣላቶ። በዓል ፍሒራ፣ ኤልሳ፣ ጓል ኣንከረ፣ ዘማች፣ እሞ ብዙሓት እዮም። ሕጂ ኣብቲ ኣጋጣሚታትሲ፣ ኣብቲ ሃገራዊ በዓላትና ናይ ሓባር ስራሕ፣ ናይ ሓባር ዕላማ ኣለና። ጎስጓሳዊ ስራሕ እዩ። ኣጋጣሚታት ብዝተፈላለየ መንገዲ ኸዓ እንተ ብውልቆም መፂኦም፣ እንተ በቲ ዝመርሕ ኣካል ባህላዊ ጉዳያት ድዩ፣ ሽማግለ በዓላት ድዩ ወዘተ፣ ዝመፅእ ሕቶታት፣ ጠለባት ከነበርክት ብኡ መሰረት ይዳሎ ነይሩ። ኣብ ዝተፈላለየ ከዓ ዝተፈላለየ ደረፍቲ ቀሪቡ። ጽቡቕ። ኣድማሳዊት ዓለም ለኸ ቋንቋ ተዘክሮ ተሕድስ ሙዚቃ፣ ተዘክሮ ተሕድስ ሙዚቃ። ኣድማሳዊት ዓለም ለኸ ቋንቋ ተዘክሮ ተሕድስ ሙዚቃ፣ ተዘክሮ ተሕድስ ሙዚቃ። ኣብ ኮረሻ ሓሳብ ወጢሓ ተመላልስ፣ ዘሕለፍካዮ ህይወት ኣልሚማ ትድስስ። ምህርቲ ስነ ጥበብ ናይ ሕሊና መግቢ፣ ብማዕረ ትባጻሕ ንንእሽቶ ዓቢ። ሙዚቃ ኣድማሳዊት ቋንቋ። እስከ ናብዛ ናይ ብመንገዲ ፈንቅል ገጽና ቅድሚ ብዛዕባኣ መእተዊ ምግባርና፣ ብዙሕ ሰብ በታ ሙዚቃ ኣድማሳዊ ቋንቋ ትብል ክሊፕ እውን ኣለዋ። ኬፍ ዘለዋ ክሊፕ እያ። በቃ ጽምቕ ከምዚ ጽፍፍ ዝበለት ገለ እያ። እስከ ንዘክራ ደኣ። ክሊፕ እንተኾይኑ እዩ። እወ። ማለት ነቲ ዝመጸ ክሊፕ ደኣ መሰረት ኮይኑ እምበር፣ ከምዚ ክሊፕ ውዱእ ወይ ገለ ኣይኮነን። እቲ ኣጋጣሚ እዚኣ ደርፊ እዚኣ እውን ዕድል ገይራ፣ ሚኒስትሪ ዜና እዩ። ሽዑኡ ዝተፈላለዩ ካብቶም ዝነበርና ደረፍቲ ኣሎ ትርእይዎ ትኾኑ ኣብ ናይ ኣጋጣምታት ኣብ ቴሌቪዥን እንዳ ዜና ይስእልዎ ነይሮም። ማለት ናይ ረብሓ ነገር ኣይኮነን። ረብሓ ብውልቅኻ ማለት ከምዚ ብኣታውታት ማለት እየ እምበር ምስናዱ ከዓ ረብሓ እንድዩ። እንተዘይስነድ ነይሩ ኣይምቐረበን፣ ሰብ ኣፍልጥኡ ኣብ ነብሰይ የብሉን ማለት እዩ። ንኩልና ማለት ነቶም ደረፍቲ። ሕጂ ከምዚ ውዱእ ክሊፕ ዓይነት ኢልና ክንዛረብ ኣይንኽእልን ኢና። ግን መሰረት ክኾነካ፣ እቲ ዳሕረዋይ ዝመጽእ ክሊፕ መሰረት ክኸውን እምበር እንዳ ዜና እዮም ስኢሎሞ። ኣብ ቲቪ ኤረ ከዓ ቀጻሊ ትመጽእ እያ እሳ። ገለ ካብቲ ትሕዝቶኣ እስከ ክንዝክራ። ኣድማሳዊት ዓለም ለኸ ቋንቋ ተዘክሮ ትሕድስ ሙዚቃ፣ ኣብ ኮረሻ ሓሳብ ወጢሓ ተመላልስ፣ ዘሕለፍካዮ ህይወት ኣልሚማ ትደስስ፣ ምህርቲ ስነ ጥበብ ናይ ሕልና መግቢ፣ ብማዕረ ትባጻሕ ንንእሽቶ ዓቢ፣ ሙዚቃ፣ ሙዚቃ። ኣድማሳዊ ቋንቋ። ኣድማሳዊ ቋንቋ። ኣነ እቲኣ ሙዚቃ ኣድማሳዊ ቋንቋ ስለ ትደጋገም ዝያዳ ታሁክያ። ኣድማሳዊ ቋንቋ። ሙዚቃ ኣድማሳዊ ቋንቋ። ኣብ ኮረሻ ሓሳብ ወጢሓ ተመላልስ፣ ዘሕለፍካዮ ህይወት ኣልሚማ ትድስስ። ምህርቲ ስነ ጥበብ ናይ ሕልና መግቢ፣ ብማዕረ ትባጻሕ ንንእሽቶ ዓቢ። ሙዚቃ ኣድማሳዊ ቋንቋ። ኣድማሳዊት ዓለም ለኸ ቋንቋ፣ ተዘክሮ ተሐድስ ሙዚቃ፣ ተዘክሮ ተሐድስ ሙዚቃ። ኣድማሳዊት ዓለም ለኸ ቋንቋ፣ ተዘክሮ ተሐድስ ሙዚቃ፣ ተዘክሮ ተሐድስ ሙዚቃ። መሳልል መልእኽቲ ብልዑል ትጥመት፣ መብረ እዩታ ትዘሪ ህይወት፣ ንፍቕሪ ጸወታ ንሓዘን ናፍቖት፣ እንኮ ተመራጺት ኣብ ዝኾነ ሰዓት። ሙዚቃ ኣድማሳዊ ቋንቋ። መሳልል መልእኽቲ ብልዑል ትጥመት፣ መብረ እዩታ ትዘሪ ህይወት፣ ንፍቕሪ ጸወታ ንሓዘን ናፍቖት፣ እንኮ ተመራጺት ኣብ ዝኾነ ሰዓት። ሙዚቃ ኣድማሳዊ ቋንቋ፣ ሙዚቃ ኣድማሳዊ ቋንቋ። ወርቲ እታ ብቐንዳ እታ ትሕዝቶ እውን እኮ ኣድማሳዊ ቋንቋ ምዃኑ፣ ዶብ ከም ዘይብሉ ሙዚቃ ማለትሲ፣ ጎረቤትና ናይ ሱዳን እንተኢልና ንኣብነትሲ፣ ትሰምዖ፣ ትፈትዎ፣ ዓረብ ኣይትፈልጥን ኢኻ። ግን ኣብቲ ዘለካ ስምዒት ብናትካ ትገልጾ ማለት እዩ ኣብቲ ውሽጢ። ሕጅስ ናይ ክስቶ እዩ ሃገር ኣይንሰምዖን፣ ናይ ክስቶ ኣይባህልን። ስለዚ እዚሲ ዶብ ዘይብሉ ማለት ከም ሙዚቃስ ዶብ ዘይብሉ። ኩሉ ሰብ ብሓባር ዘራኽበካ ከም ኣህዛባት ማለት እዩ። ጽቡቕ። ወዲ ሃይለ፣ ቅድሚ እዛ ናይ ብመንገዲ ፈንቅል ትብል ኣብ ዝሓለፈ ፈንቅል ዝደረፍካያ ደርፊ፣ ኦሮማይ ትብል ደርፊ ነይራትካ፣ ኣብ 1990 ዝደረፍካያ፣ ምስ ጉጅለ ባህሊ ክፍሊ ታዕሊም ከለኻ። እስከ ጉጅለ ባህሊ ክፍሊ ታዕሊም እስከ ክንዝክራ። ኣብኡ እንዲ ተሰሪሑ እቲ ኦሮማይ ዝብል ስራሕ፣ ንዓ ቁሩብ ክንዝክራ። እታ ጉጅለ ባህሊ ከመይ ትመስል? በዓል መን ኢኹም ነይርኩም? ብጾትካ በዓል መን ነይሮም? ጉጅለ ባህሊ ክፍሊ ታዕሊም ብዝኾነ፣ እዚ ኣብ ነዊሕ ዓመታት ሓደ መልክዕ ቅርጺ ዝሓዘት ጉጅለ እያ። ኣብ ክፍሊ ታዕሊም ኣባና ጥራይ ዘይኮነ፣ ጉጅለ ባህሊ ክፍሊ ታዕሊም ክነሳ መጸውዒ ግን ሕመረት ዝብል መጸውዒ እዩ ዘለዋ። ከም ካልኦት፣ ከም በዓል መቐይሮ ንበል፣ ሂላል ንበል፣ ገለ ዝበሃላ ጉጅለታት ባህሊ ናይ ክፍላተ ሰራዊት ገለ፣ ከም ናይ ክፍልና ከኣ ናይ ክፍሊ ታዕሊም ሕመረት ትበሃል። ሕጂ እዚኣ ጉጅለ ባህሊ እዚኣ፣ ከም ኩሉ ኣብ ኩሉ ኩርናዓት፣ ኣብ ግንባራት ንበሎ፣ ኣብ ክፍልታት ንበሎ፣ ክነቅል ከሎስ ካብ ባዶ ኢዱ እዩ ነቒሉ። ብትሕዝቶ ናይ ነገር ማለት መሳርሕታት ሙዚቃ፣ በቲ ሓደ ወገን እውን ተመክሮ ናይቲ ባህሊ ኣይነበረን። ሕጂ ኣብ ዘገም እናበለ ካብ መድረኽ ናብ መድረኽ እናዓበየ፣ እናተጸምቀ፣ ብሱላት እናተፈጥሩ፣ ደሓር ኣብ ናጽነት ዝመጸ፣ ዝበጻሕናዮ ቅርጺሲ ውጽኢት ናይቲ ካብ ባዶ ምብጋስ እዩ። ስለዚ ናትና ናይ ክፍሊ ታዕሊም ከኣ ከምኡ እያ፣ ካብ ባዶ ተበጊሳ። ደሓር ኣብቲ ናይ ናጽነት ክንመጽእ ከለና ግን ብብዝሒ ሰባ፣ ብዓይነት ሰባ፣ ብብቕዓት ተመጺኻ ወዘተ ዓብያ። ስለዚ ኣነ ከም ስነ ጥበበኛ እንተ ደኣ እፍለጥ ኣለኹ፣ ኣብ ውሽጢ እቲ መስርሕ ዝተወለድኩን ዝዓበኹን እየ። ብቐንዱ ግን ሰብ ቅድሚ ዝኾነ ይኹን ነገር ስምዒት ክህልዎ ኣለዎ። ኣብ ውሽጡ ዝፍጠር ዕዱል ዲኻ ኣይዕዱልን ዲኻ፣ እዚ ዝበሃል ነገር እዚ ዘሎ። እዚ ክፍሊ ታዕሊም ኣብ ከምዚ እዩ ቀንዲ ዕላማኣ ኣብ ጎስጓስ ነቲ ዝመጽእ ሓድሽ ተዓላማይ ክጋደል ኢሉ ዝመጸ ንዕኡ ኣክንዲ እናተጸበኻ ካብ ካልኦት ጉጅለታት ባህሊ ጎስጓሳት ተካይደሉ ብውሽጣዊ ዓቕምኻ ተዳሊኻ ጸኒሕካ መቐበሊ መፋነዊ ትገብረሉ ማለት እዩ እቲ ዕላማ። ስለዚ ኣብዚ እዩ ነይሩ። ዝተፈላለየ ደርፍታት ዘይመ ደሪሰ እየ። ሙዚቃ፣ ክራር፣ ጊታር ተጻዊተ እየ። እቲ ሕደማ ተኾይኑ ባዕለይ እየ ዝሰርሖ ነይረ ግጥሚ። እቲ ዜማ ባዕለይ ይደርፍ ነይረ። ኣነ ጥራይ ዘይኮነ ግን ውሽጢ ኣባላትና ዝነበሩ እውን ዘፍረኽዎ ዝደርፍዎ ከከም ዝጠዓሞም ማለት እዩ። ምስቲ ጎረሮ ይደርፉ ነይሮም፣ ይድረፍ ነይሩ ማለት እየ። ኣብዚ ጉዕዞ እዚ ካብ ዝፈረያ ሕጂ ሓንቲ ኦሮማይ እያ ማለት እዩ። ኦሮማይ 1990 እያ። እሱ ኣጋጣሚ ኮይኑ ዑደት ነካይድ ነይርና ናይ ንውሕ ዝበለ ክልተ ዋርሕ ኣቢሉ። ኣብ መጨረሽታ ኩሉ ግንባራት ወዲእና ንምዕራብ ዞባ ከድና ክሳብ ኒዮ ዳርጋ ዶብ ኢና በጺሕና። በዓል ሽላሎ ገለታት ኩሉ ብምሉኡ ምስ ኣርኣና በዓል መን ኢኻ ትብሎ በዓል ሻምበቆ ወዘተ ብሓፈሻ ብምሉኡ እዚ ምዕራባዊ ዞባ ምስ ወዳእና ክንምለስ ከለና ብግርማይካ ኢና ንሓልፍ። ግርማይካ ቀዳም ኣቢልና ናይ ወጋሕታ ኢና ኣቲና። ሬድዮ ከኣ ካባና ኣይፍለን እዩ ከም ልምዲ። ተጋዳላይ ንግሆስ ግድን እዩ ዝሰምዕ ሬድዮ። ኣብዛ እዋን እዚኣ ምፍራስ ናይ እዚ ምብራቓዊ ጎላጉል ግንባር ምፍራስ ናቱን ሰራዊትና ከኣ ይግስግስ ከም ዘሎን ሓበሬታ ረኺብና ብሬድዮ። ኣብዛ እዋን እዚኣ እያ እታ ስምዒት ትበቁል። ድሕሪ ሕጂስ እንድሕር እዚ ተወዲኡስ መግዛእትስ ኣብቂዑ እዩ ኦሮማይ፣ ኦሮማይ ትብል። ኦሮማይ ከም ቋንቋ ዝረዓምናዮ ቋንቋ እዩ። ጥልያን እዩ። ቅሩጽ ትግርኛ ኣይኮነን። ኦሮማይ ትብል ሽዑ ደሪሰ እያ ማለት እዩ። ኦሮማይ ኦሮማይ ንሓዋሩ መግዛእቲ ኢሉ ማይ ማይ እያ እታ ፍረ ነገራ። መሬት ደልያ ዋናኣ በቢናቶ ዝጸባኣ ነባሪ ሰላም ክዓስል ውላዳ ካብ ቅርጻ ክዕንገል ኢዳ ዘርጊሓ ደቂ ኢላ ሓመድ ድበ መግዛእቲ ኣኺላ። ንቕሎ ቀይዲ ዓዲ ኣብ ኣፍሪስካ ዕርዲ ንቡር ክምለስ ንቡር ህይወትና ክጣየስ ኣባይና ቆሪሩ ጨቢጡ ወትፋሩ ጃልባ ጠሊማቶ ሰጢማ ባሕሪ ሒዛቶ። ኣብ ውሽጣ እንድሕር ምጽእ ኢልካ ግዳይ ኮይኑ ይፍቶ ይጽላእ፣ ሕጂ ዶ ይሓይሽ ብስላዕ፣ መኺርናዮ ብዓንተቦ፣ ጸማም እዝኑ ፍረ ኣልቦ፣ ሓዲግ ምድሪ ሓዲግ ሰማይ፣ ጠልጠል ኢሉ ኣብዚ ዓለም ጣልማይ፣ ኦሮማይ ኦሮማይ ንሓዋሩ መግዛእቲ ኢሉ ማይ ማይ። ንቕሎ ኮይኑ ንዓዲ ኣኣፍሪስካ ዕርዲ፣ ውፉር ክምለስ ንቡር ህይወትና ክጣየስ። ገለ ካብቲ ትሕዝቶ። ኣብ ሽዑ ኢኻ ኣጣይስካዮ። ትንቢታዊት እያ። ክንጣየስ። እዚኣ ደርፊ እዚኣ ደሪፈያ ኣብ ግዜኣ ቅብልቲ ብጣዕሚ ሰብ ጽቡቕ ተቐባልነት ዝረኸበት እያ ነይራ። ገሊኦም እውን ዝዝክርዋ እዮም ክሳብ ሕጂ። ምናልባት ብዕድመ ብገለ ዘየስተማቐርኩማ ዘየርከብኩምላ ክትኮኑ ትኽእሉ ንስኻትኩም። ንኣሽቱ ነርና። ኣይረከብናን። እዋ። ኣበይ ኣቐሪባ? ፈለማ ኣበይ መድረኽ እያ ቀሪባ? ኣበይ ቦታ እያ በልካ ቀሪባ እያ ኦሮማይ? ኦሮማይ ከምዚ ዝብለካ ንግርማይካ ምስ ኣተና ቀዳም። ሕጂ እንታይ ነይሩ ሽዑ? ከም ልሙድ ኣብ ግርማይካ ጉጅለተ ባህሊ መደብ ሰርዓ እየን ይኸዳ ዑደት ክገብራ ከለዋ። ሕጂ ነቲ ከባቢ ዘሎ ህዝቢ ጥራይ ዘይኮነ እቲ ዕላማ ካብ ውሽጢ ሱዳን ብፍላይ ከሰላ ናብ ግርማይካ እዮም ወፂኦም። ኣብኡ እዮም መደብ ሪኦም ዝምለሱ ማለት ናይ ምሸት መፂኦም ንግሆ ሽዑ ይምለሱ ንኸሰላ። ኣብዚ እዋን እዚ ቀዳም ሓሙስ ሓሙስ ክትከውን ኣለዋ እታ መደብ፣ ምኽንያቱ ዓርቢ ዕረፍቶም ስለ ዝኾነት ኣብኡ። ኣብ ሱዳን እዋ። እዋ። ሕጂ ቀዳም ኣቲና፣ ኣነ ጥራይ ዘይኮንኩ ካልእ ደርፍታት እውን ዝፈረያ ነይራና። ቀዳም፣ ሰንበት፣ ሶኒ፣ ሰሉስ፣ ረቡዕ፣ ሓሙስ። ንሓሙስ ከቕርብ ኣለኒ። ሕጂ ክንደይ መዓልቲ ማለት እዩ? ሽዱሽተ መዓልቲ። ግጥሚ ዜማ ወዲኤ ልምምድ ጌርና ሓሙስ ኣቕሪበያ ኣብቲ ዘቕርብናያ መደብ ማለት እዩ። ንሳ ጥራይ ዘይኮነ ካልኣይታ እውን ነይራታ፣ ዘንጋ ሓቂ ትብል ዝህድእ ዝበለ ደርፊ፣ ዘንጋ ሓቂ ትብል እውን ክልተ ደርፊ ሰሪሐስ ኣቕሪበ ማለት እዩ። ካልኦት ኣባላትና እውን ዘቕረቡ ነይሮም ሽዑ። ኣብ ሓፂር ግዜ እዩ። ኣብ ሓፂር ግዜስ ወዲኤስ ኣቕሪበያ። እዋ፣ ክስታይ እንድዩ። ሕጂ ኩሉ ግዜ ስምዒት ክርከብ ኣለዎ። ስምዒት ውሽጥኻሲ ክእዝዘካ ክኽእል ኣለዎ። ኣብ ጥበብ ውሽጥኻ ክእዝዘካ ኣለዎ። ክገብሮ ኢልካ ኣይትገብሮን ኢኻ። ገሊኡ ወላ ነዊሕ እዋናት ትሕዞ፣ ነዊሕ ግዜ በልዓልካ። ኣብ ገለ ስምዒት እንድሕር ኣቲኻን ክግበር ኣለዎን ኢልካ ግን ኩሉ ግዜ ኣእምሮኻ ኣብ ጭንቀት፣ ኣብ ጸቕጢ ይኣቱ እሞ ሽዑ ይፍጠር። ስለዚ ሓንቲ ካብአን እያ ማለት እዩ ኦሮማይ። ኦሮማይ፣ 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 ንቕሎ ቐይዲ ንዓዲ፣ ኣብ ፕሪስታ ዕርዲ፣ ውፉር ዝምለስ፣ ንቡር ህይወታ ክጣየስ። ኣባይና ቆሪሩ፣ ጨቢጡ ወትፋሩ፣ ጃልባ ጠሊማቶ፣ ሰቲማ ባሕሪ ሒዛቶ፣ የ። ረረረረ። ኦሮማይ፣ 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 ንሓዋሩ መግዛእቲ ማይ ማይ። ኦሮማይ፣ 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 ንሓዋሩ መግዛእቲ ማይ ማይ። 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 ኣቕሪብናያ፣ ጽቡቕ ከኣ ተዓዊትና ኣላ ማለት። ተቐባልነታ እውን ጽቡቕ ነይሩ ኣብቲ ሰዓት። ጽቡቕ ነይሩ፣ እዋ። ጽቡቕ። ሽዑ እስከ ኣብዚ ናይ ጉጅለ ባህሊ ናይ ክፍሊ ታዕሊም ዝነበሩ ዓበይቲ ኣርቲስት ከማኻ ሕጂ ብድሓለፉ እውን ክኾኑ ይኽእሉ ብህይወት ዘለዉ በዓል መን እዮም ነይሮም ሽዑ? ሽዑኡ ምሳና ዝነበሩ በዓል ወዲ ሻውሽ፣ ኣሚነ ተስፋስላሴ፣ በዓል ፋጥና ኢብራሂም፣ ብሌን ትግረ ዓረብ ድምፃዊት፣ ካልእ ተሰዊኣ ደኣ እምበር ንፍዕቲ ድምፃዊት ዓሻ ዑስማን ትበሃል ነይራትና። ናይ ጥዕና ጉዳይ ኮይኑ ኣይደንጎየትን ድሕሪ ናጽነት ተሰዊኣ። ጽቡቕ ደርፊ ዝነበርና፣ ኣብ ገለ እዋናት ኣጋጣሚታት ትመጽእ ኣብ ቴሌቪዥን ሙናድልና ገለ ኢላ ትደርፍ። ንሳ ነይራ። ካልእ ከምኡ ዝኣመሰሉ ኣብቲ ናይ ትግረ ንኣብነት እንተ ርኢና ከም ኣናውንሰር ዝነበረ ተሰዊኡ ሕጂ ወዲ መንደር። መንደር። ሙሳ መንደር። ጋዜጠኛ። ጋዜጠኛ። ንፉዕ፣ ናይ ብሓቂ ንፉዕ። ወናም። ብጣዕሚ፣ ብጣዕሚ ኣቀራርብኡን ኣዘራርብኡን ንፉዕ ወዲ መንደር። ብፍላይ ከንብብ ከሎ። ዋላ ክመርሕ ከሎ መደብ ኣዝዩ መሳጢ እዩ። መሳጢ እዩ ነይሩ። በዓል ኣብዚ ናይ ድራማ ዘለዉ በዓል ሓመድ ኑር እድሪስ፣ ማሕሙድ ወዲ ሓሰብ፣ በዓል ዓጀበና፣ ዓጀበና ናይ ሳሆ ድምፃዊ፣ ገለ ካልኦት ግን ምናልባት እዚኦም ስለ ዝቐጸሉ እየ ዝጠቕሰልካ ዘለኹ። ካልኦት ምናልባት ብቐረባ ሰብ ዘይክፈልጦም ይኽእል እዩ፣ ኣብቲ ንጥፈት ዘየለዉ። ብዙሓት። ነዚ ከምዚኦም ዝኣመሰሉ ሲ ዓበይቲ ኣርቲስት ዝነበራ ጉጅለ ባህሊ እያ። እወ፣ ኣብቲ ዳሕራይ ሲ ሟሚቋ ነይራ እያ። ዋላ ኣብቲ ሕብረ ብሄራትና እውን መሊእና ነርና ሙሉእ። ብዘይትምክሕቲ እቲ ዝበለጸ እውን ናትና ነይሩ ክኸውን እዩ። ኣብ ሕብረ ብሄራት፣ ኣብቲ ዓቕሚ ናይቲ ሰብ ናትና ዝያዳ ሲ ሓይሊ ነይርዎ ክብለካ ክእል። ጸጋ ሰብ ነይርዋ። ጸጋ ሰብ ነይርዋ። ጽቡቕ፣ እስከ ናብዛ ናይ ሎም ዓመት ዝተደርፈት ደርፊ ብመንገዲ ፈንቅል ክንሰግር። ብመገዲ ፈንቅል ንምልኣት ሓርነት ናይ ቃልሲ መሳልል ዘክር፣ ዘክር ሕሉፍ ጉዕዞ ገድሊ ዘረብረበ ቀጻል ንዕምሩ ዘሕጸረ ዘብጽሐ ኦሮማይ ዘክር፣ ዘክር ብመገዲ ፈንቅል ናይ ገድሊ መዋእል ዘክር፣ ዘክር። እቲ ሓሳብ ከመይ እዩ ዝብገስ? እታ ኦሮማይ እውን ኣብኡ ጠቓሊልካያ ኣለኻ ኣብቲ ግጥሚ፣ ገሊጽካያ ኣለኻ። ከመይ እያ እቲ ሓሳብ ተበጊሳ እስከ? እዎ፣ እንታይ ሓደ ነገር ክገብር ኣለኒ እንተ ኢልካ፣ እንታይ እየ እቲ ክገብሮ ዘለኒ? እንታይ እየ ክሰርሕ ዘለኒ? ማለትሲ በየናይ ኩርናዕ እንታይ እንተቕረብኩ ትብል። ሕጂ ሓደ ኩርናዕ ምርካብ ከኣ ዝበለጸ እዩ። ሕጂ ንፈንቅል ማለት ኩልና ነብሰይ ነብሲ ማተይ ገለ፣ ኣብ እዋን ዝኽሪ ፈንቅል ክትወርድ ከለኻ እቲ ሓፈሻዊ ዝፈጥረልካ ባህታ ኣብኡ ከሎ ትስእሎ ኢኻ። ሰብ በቲ ትርኢ፣ በቲ ትርኢ፣ በቲ ተሸላሊሙ፣ በቲ ሆይ ሆይ፣ በቲ ገለ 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 እዩ። ሕጂ እዚ ሲ ፍረ ናይ መስዋእቲ እዩ። ፍረ ናይ መስዋእቲ እዩ። ናይ ዝሓለፈ ቃልሲ ፍረ እዩ። ሕጂ እወ እዚ ይኹን ደኣ እምበር ብመገዲ ፈንቅል ግን ንሓንቲ ደቂቕ ዋላ ኣብኡ ንበይንኻ ኮንካሲ ገለ ዝን ኢልካ ዘኪርካ ናብቲ ሆይ ሆይ ክትኣቱ ከማን ዝግባእ ኮይኑ ዝስምዓና ኣነ ብነብሰይ ክሪኦ ከለኹ ማለት እየ። ሕጂ እስከ ብመገዲ ፈንቅል ገይረሲ ዘይዝክር የለ። ስለዚ እዚ ሓሳብ እዚኣ፣ ሕጂ ክትሪኦ ከለኻ ረእዮ። ኣብታ ሰዓት እቲኣ ኸ ዝነበረ ህሞት፣ ኣብቲ ንፈንቅል ምሕሳቡን፣ ምስርሑን ምዕዋቱን ዝነበረ መስርሕ ከ ናብ ፈንቅል ዘብጽሐ ኸ እንታይ እዩ? ጉዕዞ ቃልሲ ሲ ነዊሕ እዩ። ኣብዚ ነዊሕ ናይ ቃልሲ ጉዕዞ፣ ማለት ኣብ ሓንቲ ሕደማ ጭብጥ ኣቢልካ ክትዛረብ ከቢድ እዩ። ግን ነቲ ዝነበረ ትንክፍ ትንክፍ ስእሊ ትፈጥር። ስለዚ ካብቲ መጀመርያ ቃልሲ ሲ ክሳብ ፈንቅል፣ ንፈንቅል ዘብጽሐ ከኣ ንዘክር። እታ ፈንቅል ንባዕላ ጥራይ ዘይኮነስ ናብ ፈንቅል ዘብጽሐ ከኣ ንዘክር። ሽዑ እውን እቲ ፈንቅል ክካየድ ከሎ እውን ንዘክር። ምናልባት ኣብታ ግጥሚ ብመገዲ ፈንቅል፣ እታ ግጥሚ እታ ሽሙ ገይረ። ደርፊ ብግጥሚ ከተምጽኦ ብዜማ ይጥዕም። ብዜማ ይጥዕም። ብዜማ ይጥዕም። ብመገዲ ፈንቅል ናይ ገድለ መዋእል ማለት ሕሉፍ ጉዕዞ ገድሊ ዘረብረበ ተጻይ ዘብጽሐ ብኦሮማይ። እንታይ እያ ኦሮማይ 90 ዝበልክዎ እዩ። ሕጂ ሽዑ ኦሮማይ ኢልና። ስለዚ ነቲ ናብ ኦሮማይ ዘብጽሐ፣ ናብ ኦሮማይ ማለት ንሓዋር መግዛእቲ ኢሉ ማይ ማይ እንተልካሲ፣ ዋእ ጸላኢ ከመይ ነይሩ ቅድሚኡ? ንሕና ከመይ ነይርና? ስማዕ፣ ቃልሲ ብትሕዝቶ ዕጥቂ፣ ብዓቕሚ ሰብ፣ ምስ ናይ ጸላኢ ክወዳደርሲ ፈጺምካ ኣይትሓስቦን ኢኻ። ግን እቲ ንቕሓቱን እቲ ተዋፋይነቱን ኣራቢሕዎ ነቲ ዓቕሚ። ዋላ ኣብታ ደርፊ ኣሎ፣ ዓቕሙ ኣራቢሑ ዘሳለጠ ዕዮ ገለ ዝብል ኣሎ። ሕጂ እዚ እዩ ደው ኣቢልዎ ንሻዕብያ፣ እቲ ብልሒ ናይ መርሕነት፣ ተዓጻጻፍነት፣ ተወፋይነት፣ ገለ ዝበሃሉ ክብርታት ዘለዉ፣ እዚኦም ተደማሚሮም እዮም ከም ንህሉ ገይሮምና። መስዋእቲ ተኸፊሉ፣ ንጸላኢ በብቑሩብ፣ በብቑሩብ፣ በብቑሩብ እናኣጉደልካ እዩ ምዝላቕ ተኻይዱ። ነዊሕ ዓመታት ከኣ ኣብ ሓደ ከባቢ፣ ኣብ ሓደ ጉድጓድ መዋእልካ ሓሊፍካ፣ ኣረብሪብካ ጸላኢ፣ ካብኡ ተበጊስካ ገለ፣ እሞ ናብ ፈንቅል ክትበጽሕ ከለኻ፣ ስለዚ ጸላእስ የለን ማለት እዩ፣ ምልክት ሂቡና ማለት እዩ። ስለዚ ድሕሪ ደጊምሲ ጸላእስ ኣብቂዑ፣ ናጽነት እዩ ሕጂ እታ ተስምዕ ሽዑ። ስለዚስ ክበሃል ኦሮማይ ሽዑ ክበሃል ከሎ፣ እሞ ነቲ ሕልፈት ገድሊ ገደል ገለ ንዘክር ንዘክር ዝብል ዘሎ። ሕጂ ነቲ ህይወት እትስ ከመይ ኢልካ ብዝተኻእለ መጠን ቁሩብ ዝክር ብል። እናዘከርና ከኣ ተሰሓቕናን ተሳዕሳዕናን ከኣ ጽቡቕ እዩ። ንሕሉፍ እንድሕር ረሲዕና፣ ከመይ ኣለና ናበይ ኢና ከማን ክንፈልጥ ኣይንኽእልን ኢና። ስለዚ መወከሲና፣ ሰነድና፣ ታሪኽና ስለ ዝኾነ፣ ንዓና ከኣ ማለት ስርዓት ዘትሕዘና ልጓም እዩ። ማለት ኩሉ ግዜስ ነቲ ዝሓለፈ እናዘከርካ ንቕድሚት ከኣ ናበይ ትኸይድ ትፈልጥ፣ እቲ ዘለኻዮ ከኣ ተስተማቕሮ። ዝመረረ ኩነታት ተሰጊርካ ዘለኻዮ ከኣ ተስተማቕር። ሕጂ ትሕዝቶኣሲ እንዳዘከርና ዝሓለፈ እቲ ሕሉፍ ምዝካር ጥራይ ዘይኮነስ፣ እሱሲ ከም መርሓ መገዲ ክኾነና ገለ ኣብኡ ዘተኮረ ኣተሓሳስባ እዩ ማለት እዩ። እንዳስተንተናሲ እዋ ምሕርና ተመለስናስ ንጽባሕ ከኣ ክትጥምቶ ንቕድሚት ንኸይድ። ትሕዝትኡ እዩ ማለት እዩ። ካብ ፈለማ ገድሊ ከይዓኾኸ ገና ግብ ዝበለ፣ ጸልማት ከይቀደደ ባና፣ ጩራ ተስፋ ዓወት ኣብ ልቡ ፈጢሩ ዝበለ፣ ገስጋስ ስጉምቲ ኣጋሩ ንምረት ብግዜ ከየወራረደ፣ ንዝብሎ መሲሉ ጸኒዑ ዝኸደ። ይዘክር፣ ይዘክር፣ ብመገዲ ፈንቅል ሕልፈት ገድሊ ገደል። ይዘክር፣ ይዘክር። ኣብ ክብለተ ቃልሲ መስርሕ ምድፍፋእ መኽሰባት ገዲፉ ንድሕሪት ክብልጋ ኣትዩ ነዊሕ ኲናት ኣብ ጫፎ ናይ ህላወን ሞትን እፎይ ዘይውክፉ ኣብ ኣፍ ሞት በጺሑ ኣብ ፍጹም ከበባ ሃገር እናበለ ሃገረይ ሃገረይ ብሃገረይ ባየ ዕድሉን ግንባሩን ንዓኣ እናሃባ ካብ ጥፍኣት ዘድሓና ብጉያ ዘርከባ። ይዘክር፣ ይዘክር፣ ይዘክር ነቲ ውዕሎ ሕድሮ ዘንተረና ፈንቅል። ዘክር፣ ዘክር። የውነ ጀው እናበለ ትንፋስ እናኸፈለ ኣጓፋቱ ክዓብስ እናተወጠረ እምበረ መጠን ስሒሉ ዋሕዲ እናሳቐዮ ግልጽ ኢሉ ናብ ድሕሪት ዘይብሉ ዝርእዮ ዓቕሙ ኣራቢሑ ዘሳለጠ ዕዮ። ዘክር፣ ዘክር። ዝኸበርኩም ተኸታተልቲ ናይዚ መደብ፣ ምስ መደብ ሽቦት ኣለኹም። ምሳና ዘሎ ስነ ጥበበኛ፣ ገዲም ስነ ጥበበኛ፣ ምኩር ስነ ጥበበኛ ኣርኣያ ሃይለ ወዲ ሃይለ እዩ። እዛ ብመንገዲ ፈንቀል ትብል ደርፊ ኣብ ስርሒት ፈንቀል ዝሓለፈ ፈንቀል ዝቐረበት ደርፊ ኣብ ሶሻል ሚድያ እውን ቁርፅ ኣቢሎም፣ ማለት ኣዋዕዊዖማ እዮም። ናይ ብሓቂ ብዙሓት ሰባት ኣስተማቒሮማ። ንሕና እውን ብደገ ብዝመፃና ሓበሬታ ኢና ዝያዳ፣ ንሕናስ ኣነ ሓቂ ትሓሽ ክሳብ ክንድኡ ድሓር ደዊሎም ገለ መለታት ምስ ነገሩኒ ገለ ዝያዳ ኣስተማቒረያ። ድሓር ከዓ ወዲ ሃይለ ከዓ እታ ግጥሚ ክረኽባ ምስ ሓገዘኒ ኣስተማቒረያ ማለት እዩ። ስለዚ ነቲ ናይ ቃልሲ ዕሙቕ ብዝበለ እያ ትገልጾ። ከምዚ ሕድገት ዘይፈቐደ ገለ ከምዚ ምሻ ኣሎ፣ ከምዚ እቲ ዝነበረ ዕላማ ወይ ከዓ እቲ ንመስዋእትነት ቅሩብነት ዝነበረ ሲ ጫፍ ዝበጽሐ ከም ዝነበረ ገለ እያ ትዛረብ። ነቲ መስርሕ እንድዩ። ሕጂ ንኣብነት ኣብ ዘለናዮ ግዜ ብዛዕባ ባሕሪ ዓሰብ ገለ ሃተውተው ናይ እዞም ጎደቦና፣ ናይ ብልጽግና ገለ ትሰምዕ። እዋእ፣ እንታይ ዓይነት ጽላለ ኢኻ ትብል? ምኽንያቱ ሕድገት ከይፈቐደ ዓቕሙ ኣራቢሑ ዓወት ዝወለደ እቲ ቃልሲ እኳ፣ እቲ ቃልሲ ሲ እንታይ ኢለካ፣ እንታይ ማለት ንድሕሪት ተመሊሱ ካብ ኣፍ ደገ ናይ ናጽነት እዚ ኩሉ ዓመታት ከኣኒ ብመስዋእቲ እዩ ሰጊርዎ። ሕጂ ሰብ ይጎድለካ፣ ይውሕድ። ሽዑ ንሽዑ ዝትከኣልካ የብልካን። እቲ ዘሎ ዓቕሚ ሰብ ተመጢጡ ይሕዞ። ሰብ ኣይጸልእን፣ ዋሕዲ ዝሳቐ። ግልጽ ኢሉ ናብ ድሕሪት ከኣኒ ዝሪኦ ዘይብሉ። ብኹሉ ነገር ዋሕዲ እንተኢልና ካብቲ ናይ መጀመርያ ዋላ ህዝባዊ ሓይልታት ክፍጠር ከሎ ርእዮ፣ እንታይ የሕሊፉ፣ ዝሓለፈ ሓድሕድ ኲናት፣ እቲ ክፉእ ገጽ ሰጊሩ ገለ ዝብል ዘሎ ኣብዚ፣ ነዚ ነቲ ክፉእ ገጽ ማለትሲ ሃገራዊ ዓቕሚ እዩ ዝጓደል ዘሎ። ኣብዚ እዋን እዚ ብፍላይ ህዝባዊ ሓይልታት መስመር ክዕሪ ኢሉ ኣብ ዝተበገሰሉ እዋን ብዋሕዲ ሰቡ ንበል። ካብኡ ዝኸፍአ ኸኣ ናይ ዕጥቅን ናይ መግብን ዋሕዲ ኸኣ ነይርዎ። ተሳቕዩ እዩ ማለት እየ። ተረዲእካኒ? ሕጂ እቲ ዋሕዲ እናሳቐዮ ብኹሉ ነገር ክንሪኦ ንኽእል ኢና። በቲ ናይ ዓቕሚ ጥራይ ዘይኮነ፣ ኣብ ኲናት ኣትዩ እንድሕር ደኣ መውጋእቲ በዚሕዋ ሓንቲ ጋንታ፣ 10 እንድሕር ተሪፎማ፣ እዞም 10 እዚኦም ክሕዝዎ ኣለዎም እቲ ቦታ። ይውሕድ፣ ከተራባሕ ጥራይ ይስሒ፣ ይስሑ። ከተራብሖ ኣለካ፣ ባዕልኻ ኢኻ ተራብሖ። እዚ እቲ ዝሓለፈ ስቓይ ንምግላጽ እዩ። ካልእ ብዛዕባ ሕድገት ዘይፈቐደ፣ ክፉእ ገጽ ሰጊሩ ሃገር ዝወለደ፣ ሕድገት ህዝባዊ ግንባር ከም መሪሕ ቃልሲ ናይ ህዝቢ ኤርትራ፣ ከም መሪሕ ውድብ፣ እቲ ዘበገሶ ቃልሲ ኤርትራ ትበሃል ሃገር ካብ መግዛእቲ ዝተወርሰ ዶብ ሃገር ካብዚ መሬት እዚ ደሓን እሞኒ ዓሰብ ውሰዳ እሞኒ ካልእ ኣኽለና እዩ ናጽነት ጥራይ ንሰማማዕ ኢልካ ምስ ገዛኢኻ ክትወዓዓል ትኽእል። ከምኡ ተዝነብር ደኣ እሞ ቀደም መወድኡ እንድዩ ህዝባዊ ግንባር። ግን እቲ ቃልሲ ሕድገት ኣየፍቅድን። እቲ ትሕዝቶ ብኡ ዘሎሲ ሕድገት ኣየፍቅድን እዩ። ሕድገት ስለ ዘየፍቀድና ከኣ ቃልስና ከኣ ተናዊሑ ማለት እዩ። መስዋእትና ከኣ በዚሑ። ሕጂ ብዛዕባ መሬት ናይ ባሕሪ የድልየኒ እሞ ዓሰብ ወደብ የድልየኒ ገለ ክንሰምዕ ከለና ከመይ ኢልካ ትቕበሎ? ሕድገት ዘየፍቀድና ኣብቲ ቃልሲ። ብዝኾነ እቲ ሓፈሻዊ ትሕዝቶ በብሓንቲ በብሓንቲ እናለቐምካ ክትዛረበለን ትኽእል ኢኻ ኣብቲ ውሽጢ ዘሎ። ኣብ ነዊሕ ኲናት ኣቲና። እዋ፣ መኽሰባት ገዲፍካሲ ኣብ ነዊሕ ኲናት ኣትዩ። ኣብ ነዊሕ ኲናት ክትኣቱ ከለኻ፣ ነዊሕ ኲናት ተጻዋርነት የድልየካ። ቅዲ ኲናት እዩ ነዊሕ ኲናት። እቲ መሪሕነት ንኹሉ ስለ ዝበሰለሉ፣ ነቲ ሓፋሽ እናንቀሐ፣ እናመሃረ፣ ኣብ ዝተናውሐ ቃልሲ ግን ዓወትና ናይ ግድን ምዃኑ ስለ ዘእመኖ፣ ተጋዳላይ ከኣ ንቕሓቱ በሪኹ ኣብዚ ምርኩስ ብምግባር ተጋዲሉ ማለት እዩ። እንደኻኒ እቲ ሰውራ ዝሓለፎ ሲ ከቢድ ነገር እዩ። ዋላ ኣብቲ መጀመርያ ናይ ቃልሲ ከዓ ርእዮ፣ ኣብቲ ስሳታት ገለ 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 ርእዮ። መጀመርያ ናይ ቃልሲ እዩ። ብኩሉ ነገር ሙሉእ ነይሩ ክትብል ኣይትኽእልን ኢኻ። ግን ኣብ ውሽጦም ብርሃን ፈጢሮም ማለት እዩ። ምሳለካ ኣብ ውሽጦም ብርሃን ፈጢሩ። ኣብዚ ስለ ዝፈጠረ ይሄ ኢሉ ከዓ ቃልሲ ከም ዝቕፅል ገይሩ፣ ኣብ መፈፀምታ ዓወት ከም ዝበፅሕ ገይሩ። ሕጂ እቲ ቃልሲ እዚ ጥምዕ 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 ዝበለ ትሕዝቶ እያ ዘለዋ እዚኣ። ካብቲ መጀመርያ ቃልሲ ከመይ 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 ኢሉ ኣብ ፈንቅል በፂሑ። ስለዚ ንፈንቅል ዝወለደ ሲ እቲ ሕሉፍ ጉዕዞ፣ ነዊሕ ጉዕዞ ናይ ቃልሲ እዩ ነይሩ። እያ ተስምዕ እቲ ትሕዝቶ ማለት እዩ። እዚ ፅቡቕ እዩ ንዕኡ ምዝካር ገለሲ ከም ተቐዲምና ዝበልናዮ ኣገዳሲ እዩ ቃልስና። ምናልባት እቲ ዝፈልጥ ጥራይ ፈሊጡ ሱቕ ክብል ዘይኮነ፣ ኩሉ ካብ እግሪ ተኽሉ እቲ መንእሰይና ሓድሽ ወለዶ ክፈልጦ ክመሃሮ ገለ ዘለዎ እዩ። ማለት ስራሕ ሲ የድልየና እዩ ኩሉ ግዜ። ታሪኹ ዘይፈልጥ እንተኮይኑ ሓደ መንእሰይ ወለዶ ከዓ ናበይ ከም ዝኸይድ እንታይ ከም ዝገብር እውን ኣይምእዘንን እዩ። ስለዚ ሕሉፍ ጉዕዞና ሲ ክንዝክሮ ኣለና፣ ክንፈልጦ ኣለና። ተደሚሮም ተደሚሮም እዮም መንነት ዝፈጥሩ። ናይ ብሓቂ። እስከ ነዚኣ ንኣብነት ኩሉ ግዜ ሜሎዲ ክትሰርሕ ከለኻ ወይ ደርፊ ክትሰርሕ ከለኻ ሓሳብ ንኩሉ ነገር እዩ ዝቕድም። ቅድም ሓሳብ እዩ ዝብገስ። እንተ ግጥሚ ድዩ ክስራሕ እንተ ዜማ ድዩ ክስራሕ ሓሳብ ክመፅእ ኣለዎ ቅድም። ነዛ ግጥሚ እዚኣ እንዳፀሓፍካያ እንታይ ትዝክር ነርካ? ኣብ ሰውራ ትሓልፉ መስገድላት ፀበብቲ ትሕለፉ ዶ ይመስሉኻ? ወይ ከዓ እፁባት ድንቂ ከዓ ጅግንነት ከዓ ነይሮም ምሻ ኣሎ። ገለ ማለት እቲ ሕፅረታት ገለ መለ ከይዓገተካሲ ስራሕካ ግን ትሰርሕ፣ በቃ ዕዮ ገዛኻ ትውድእ። እንታይ ትዝክር ነርካ እስከ? ንኣብነት እዚኣ ናይ ክፍሊ ታዕሊም ጉጅለ ባህሊ ብኸበሮ ገይራ ድያ ገለሲ ምርኢት ተርኢ ነይራ። እዋ፣ እዋ። ሽዑ ነይሮም በዓል ውጩ ኣዘዝቲ ማለት እዩ። ምስ ከምዚ ኣተኣሲርካ እስከ ነቲ ህይወት ክትምለስ ከለካ ከመይ ትዝክሮ? እዚ ቅቡል እዩ። ዋላ እንተ ዓንተወይ ገለ ጠቒሰዮ ዝነበርኩ፣ እቲ ክብገስ ከሎ እቲ ጉጅለታት ባህሊ ብኩሉ ነገርሲ ካብ ባዶ ኢዱ እዩ ነቒሉ። ትሕዝቶ እውን ኣይነበሮን። ግን ክራር ኢኻ፣ እታ ክራር እያ እኳ ዘላትካ። እቲ መጉልሒ ድምፂ ገለ እዚ ሕጂ ንሪኦ ኣብዚ ሆርን እታ ሽሙታት ዝበሃል የለን። እዚ ናይ ሸሓኒ ክልተ በዚኣን በዚኣን ጌርካ ኣብዚኣ እታ ንክራር እንተእትያ ሓንቲ፣ እታ ሓንቲ ከዓ ማይክሮፎን እንተእትያ፣ እዚኣ እውን ድሓር ዝተበፅሐት እያ። እዚ ንኣኼባ ንገለ ስለዚ ናይ ኳተረ። እዋ፣ ከምኡ ነይራትና፣ እሳ ነይራትና። ሕጂ እሳ እንታይ ትገብራ? እታ ልግብቲ እያ፣ እታ ማይክ ናታ ኣብታ ክራር ተኣስራ። ኣብኣ ኣሲርካ፣ እዚኣ ትሃርም፣ እዚኣ ከዓ ትደርፍ። ከማያ ነይራ መጀመርያ። በቃ ዋላ ሓንቲ ካሊእ የለን። ኣነ ሓንቲ ዛንታ ዝፈልጣ ስኻ ነግረካ። ኣብ ናቕፋ ጉጅለ ባህሊ ከርእዩ ሰራዊት ዓዲሞም። መጉልሒ ድምፂ የለን። መጉልሒ ድምፂ ነዚኣ ከምፅኡ ካብ ናቕፋ ንዓንበርበብ መኪና ተላኢኻ። ኣምፅዮማ ጀሚሮም። እዚኣ ማይክሮፎን ተባላሽያ። ተባላሽያ ድሕር ኣብኡ ከሎ፣ ኣብኡ ከሎ ትደርፍ። ሰራዊት ኣለካ ኣብዚ። ክራር በዚ ኣሎ። ካልእ ኣይተበፅሐን እቲ ምዕባለ። ዋ። ከመይ እሞ ተስምዖ? እንታይ እዮም ዝብሉ ዘለዉ? እንታይ እዮም ዝብሉ ዘለዉ ብለካ ብማዕዶ ኮይኑ። ይገርሞ። ዋ። ድሓር ነዊሕ ጉዕዞ እዮም መፅዮም። ካብ ግንባር መፂኻ 2 ሰዓት፣ 3 ሰዓት ገለ መፂኡ እዩ ሰራዊት ዝርኢ ባህሊ። ናይ እንፅርፅሮት ሽዑ ዋላ ከይሰምዐ ከሎ መፅእ። ኮለል ብሉ ስዕስዕ ገለ በለ። የማዕብልኩም ኢልካ ኣብዚ እዝንኻ የማዕብልኩም። ሰዓቆ ክበርቀካ ከድዮ መጎደርፊ። ዋ፣ ብጣዕሚ እምበር። ሰዓቆ ተሪያ። ብጣዕሚ እምበር። እዋይ። ሕጂ እቲ ተመክሮሲ ቀሊል ኣይኮነን። እዚ ማለት ከቢድ እዩ። እቲ ድልየት እዩ ነይሩ። እቲ ተበግሶ ከኣ ኣሎ። ሕጂ እሱ ስለ ዝነበረ ግን ኣብ መጨረሽታ ንዓበየ ንዓበየ በብቑሩብ መሳርሒ እናኣተወ ክእለት እናዓበየ፣ ሙዚቀኛ ኣብ ቤት ትምህርቲ ሰውራ መምሃራን ነይሮም፣ በዓል ተስፋንኪኤል ገለ ኣብኡ ኬድካ፣ ጊታር፣ ፍሉት፣ እዚ ድራም፣ ናይ ጸዓዱ ከበሮ ድራም፣ ከምኡ ትምህርቲ ገለ እናወሰደ፣ እቲ ናይ ግንባራት ይኹን ናይ ክፍልታት ሰብ እናለኣኸ እናለኣኸ፣ ከምኡታት ከም ዝዓቢ፣ ካልእ እውን ክኢላታት እናተደረቡ መጺኦም፣ እናዓበየ መጺኡ፣ ትሕዝቶ ከኣ በብቑሩብ እናተፈትሐ መጺኡ። በዚ መንገዲ እዚ ዓብዩ። እቲ መሰረቱ ግን ካብዚ ዝብለካ ሽግር እዩ። እንታይ ከበሮ ንኣብነት ኣብ ራሕባ፣ ኣብቲ ኢደ ስራሓት ናትና ራሕባ ንብሎ፣ እዚ ልክዕ እዚ ጃሲ፣ እዚ ድራም ንብሎ፣ ልክዕ ብኸምኡ ቅርጺ ሰሪሖሞ። ሕጂ እንታይ ክትገብረሉ ኣለካ? ከበሮ ኣልፊዕካ፣ ማለት ኣልየካ ቀኒኻ ኣልፊዕካ ገለ ቅርጹ ሰሪሕካ ከበሮ እቲ ቆርበት ትገብረሉ። ሕጂ ረእዮ፣ እዚ ጸሓይ እንተ ደኣ ሃሪምዎ ኪው ኪው ክብል ይኽእል። ድሕሪ ጸሓይ ዘይሃሪምዎ ግን ይጥዝእ። እቲ ድምፁ ቡዕ ቡዕ ኢሉ እዩ ጠጠው ዝብል። እዚ ከምኡ ሓደ ግዜ ባህሊ ከነርኢ ኢልና ኪፍ ኪፍ ማይ ከዓ ኪፍ ኪፍ ኢልና ገለ ነገራት። ሕጂ ከበሮና ኩሉ በቃ ተዓቢሱ፣ ተዓቢሱ። ተዓለምቲ እዮም ነርእዮም ነይርና ሲ። ደሓር ምስ ወድኡ ግፍፍ እንዳበሉ ክኸዱስ፣ ዋይ ብዕራይ ከእዊ ዝሓደረ በቲ ጎንና እዮም ከስምዑና ኢሎም። ዋይ ከእዊ ዝሓደረ ብዕራይ። እወ። ብዙሕ ነገር እዩ ዘጋጥም። እወ፣ ምስቲ ብዙሕ እዩ ዘጋጥም። ብሓፈሻ ግን እንታይ መሲልካ፣ ኣነ ሕጂ ኣባል ክፍሊ ታዕሊም እየ። ምናልባት ነቲ ምረት ናይ ተዋጋኢ ሰራዊት ብማዕሪኡ ክዛረብ ኣይክእልን እየ ኣነ። ኣነ ናይ ምዕላም ስራሕ ፈልጥ፣ መሪር ናይ ስራሕ ኩነታት የሕሊፍና። መሪር። ሓቂ ኣብ ውሽጢ 24 ሰዓት፣ 4 ሰዓታት እውን ኣይትድቅስን ንሓንሳብ። ይላገበካ። ተዓለምቲ ኣለዉኻ። ኩሉ ነገር ክትምህር ፕሮግራም ብምሉኡ ተሰሪዑ ክሳብ ለይቲ። ክሳብ ምሸት ተደቅሶም። ድሓር መሊስካ ኸኣ ናይ ኣባላት ከኣ መደባት ናይ ትምህርቲ ድዩ፣ ናይ ፖለቲካ ክትዕ ድዩ፣ ወይ ናይ ገለ ኣኼባታት ድዩ ገለ ተካይድ። ሕጂ ፍርቂ ለይቲ ኾ፣ ፍርቂ ለይቲ ኮይና ሰዓት 4:30 ወይ 5 ንግሆ ኸኣ ክትስእ ኣለካ። ተሲእኻ ተጉይዮም ገለ ሙሉእ መዓልቲ። እዚ ጻዕቂ ናይ ስራሕ እዚ ከቢድ እዩ ነይሩ ማለት እየ። ተረዲኻኒ? ኣብ ክፍሊ ታዕሊም ዝተሓልፈ ሽግር። ህይወት እዋ። እዚ ብቐሊሉ ክትዛረበሉ ቀሊል ይመስል ሕጂ። እወ፣ ቀሊል እዩ ዝመስል፣ ግን ከቢድ እዩ ነይሩ። ግን ናይ ምዕላም ስራሕ ጥራይ ዘይኮና ከኣ ናይ ምውጋእ መደባት ከኣ ኣለና። ወራራት ክመጹ ከለዉ ወይ ናትና ተበግሶ ክህሉ ከሎ፣ ብፍላይ ክፍሊ ታዕሊም ብቐጥታ ዝተኣሳሰረ ነገር ነይርና። ተዓለምቲ ሒዝካ ክትከይድ ትኽእል። ማለትሲ ማይ ዲኻ ተቐብል፣ ስንቂ ዲኻ ተቐብል፣ ጥይት ዲኻ ተቐብል፣ ውጉእ ተሎ ተሰኪምካ ዲኻ ክትመልሶ፣ ኣላይ ኢኻ እስኻ ምስኦም ኣለኻ። ወይ ከኣኒ ኣባላት ታዕሊም ንበይኖም ቦታ ወሃቦም ይኸዱ፣ ኣብቲ ኲናት ክሳብ እቲ ወራራት ዝሓልፍ ወይ እቲ ስርሒት ክሳብ ዝውዳእ ኣብኡ ተሕልፎ፣ መስዋእትታት ትኸፍል፣ መውጋእትታት ኣሎ። ይገጥሞ ነይሩ ነቲ ኣባል ማለት እየ። እዚ ናይ ባህሊ ስራሕ እዚ ከም ተደራቢ ኢና ሒዝና ጀሚርናዮ እምበር፣ ንባህሊ ጥራይ ተባሂልና ኮፍ ዝበልና ኣይኮንናን። ደሓር ኣብቲ ድሒሩ ዝመጸ ነገራት ተዛማዲ ደሓን ኣብ ዝኾነሉ፣ ቅርጺ ናቱ ኣብ ክፍሊ ታዕሊም ናይቲ ባህሊ ክፍለ ኣለዎ ተባሂሉ ንበይኑ ተፈልዩ ማለት እዩ፣ ቅዋም ኮይኑ። ሽዑ እቲ ዓቕሚ ሰብ እናዓበየ ከይዱ፣ ንብረት እናተኣከበ ከይዱ፣ ጽባቐ ናይቲ ጉጅለ ባህሊ ትሕዝትኡን ኣቀራርብኡን ማለትሲ ክብርኽ ክኢሉ ማለት እዩ። እቲ ዋሕዲ ወይ ገለ ንብሎ ኣብ ዝኾነ ክፍልታትሲ መዓስ ምሉእ ሰብ ነይሩ፣ ዋሕዲ ሰብሲ ዘጋጥሞ ነይሩ እንድዩ፣ በብቲ ዝድለ ማለት እዩ። ዋሕዲ ሰብ የጋጥሞ ነይሩ እንድዩ። ሕጂ ዋሕዲ እንተኢልና ኩሉ ነገር ክንሪኦ ኣለና። ዓቕሚ ሰብ ንበሎ፣ ትሕዝቶ፣ ነገራዊ ትሕዝቶ፣ ናይ ዕጥቂ ንበሎ፣ ናይ መግቢ፣ ኩሉ ክንሪኦ ኣለና። ስለዚሲ ብፍላይ ኣብቲ መረርቲ ኩነታት ዘጋጥም ዝነበረ ከኣኒ ቀጥታ ንዕኡ ዝምልከት ከኣኒ ሓቂ እዩ። ዋሕዲ የጋጥሞ። ሽዑ ንሽዑ ካበይ ሰብ እትክእ እምበር ሰብ ቃልሲ ኣይውሕዝን ነይሩ፣ ሰብ ኣይመጽእን ነይሩ ኣይኮነን። ይውሕዝ ይመጽእ። ብግቡእ ታዕሊሙ ኢሉ ክሳብ ዝበጽሖ ግን ይሽገር፣ ወይ ክሳብ እቶም ተወጊኦም ዘለዉ ዝምለስዎ ይሽገር። ብመንጽር ናይ ጸላኢ ሚዛን ክትሪኦ ከለኻ ከኣ ትውሕድ። ናይ ጸላኢ እሞ ናይ ጸላኢ ክትዛረበሉ ኣይትኽእልን ኢኻ። ምስ ናይ ጸላኢ ብዓቕሚ ሰብ ከተመዛዝኖ ኣይከኣልን እዩ። ብዕጥቂ በጽዋር ዋላ ብገለ ኣይነበረን። ድሓር እዩ ብፍላይ ካብ 80ታት፣ 84 ንድሕሪት ናተይ ትዕዝብቲ ገምጋም ማለት እየ። ካብ 84 ንድሕሪት ናይ በዓል ተሰነ መጥቃዕቲ መጺኡ፣ ናይ ውቃው ምድምሳስ መጺኡ፣ ኣብኡ ዝተረኽበ ኣጽዋራት ናይ ተተኮስቲ ንበሎ፣ ዋላ እቲ ብቐንዱ እቲ ባዕሉ እቲ ብረት ናይ መዳፍዕ ንበሎ። ሕጂ ኣብዚ ክዓቢ ጀሚሩ። በብቑሩብ ካብዚ እናዓበየ ከይዱ። ሕጂ እቲ ቃልሲሲ መሪር ነይሩ ተተባሂሉስ ኣይበቕዖን እዩ ከማን እቲ መሪር። ሓደ ግዜስ ቃላት ትስእንዋ። እዋ። ቃላት ብዝግባእ ኣይለኣኸካን። ብጣዕሚ። የውነ ጀው እናበለ ትንፋስ እናኸፈለ፣ ኣጓፋቱ ክዓብስ እናተወጠረ፣ እምበረ መጠን ስሒቡ ዋሕዲ እናሳቐዮ፣ ግልጽ ኢሉ ናብ ድሕሪት ዘይብሉ ዝርእዮ፣ ዓቕሙ ኣራቢሑ ዘሳለጠ ዕዮ። ዘክር፣ ዘክር። መገዲ ዓወቱ መስዋእቲ ምዃኑ መዓስ ብዘይብሉ ብምዃን ኣሚኑ፣ ዋላ ይኽበድ እዋን ከይተሰናበደ፣ መገዲ ኸሕጽር ሕድገት ከይፈቐደ፣ ክፉእ ገጽ ሰጊሩ ሃገር ዝወለደ። ንዘክር፣ ንዘክር። ዝኸበርኩም ተኸታተልቲ ናይዚ መደብ፣ ኣብ ኤሪ 9 ሜድያ ምስ መደብ ሽቦት ኣለኹም። ጋሻና ስነ ጥበበኛ ኣርኣያ ሃይለ ወዲ ሃይለ ኣብቲ ናይ ሎም ዓመት ዝነበረ ፈንቅል ዘቕረባ ደርፊ ብመንገዲ ፈንቅል ትብል። ቅድሚኣ ግን ኦሮማይ ትብል ዝነበረት ስራሕ ቅድሚ ናጽነት ማለት እዩ፣ ኣብ 1990 ዝደረፋ እናተሓሓዝና ኢና ነዕልል ዘለና። ትከታተሉና ክትህልዉ ተስፋ እገብር። ነዚ መደብ ኣብ ኩሉ ክባጻሕ ሳብስክራይብ፣ ሼር፣ ላይክ ምስ ኮመንት ብምግባር ኣብ ኩሉ ክዝርግሕዎ ንላቦ። ዕላልና ንቐጽል ኣለና። ወዲ ሃይለ፣ ሕጂ እውን ስራሕ ኣየቋረጽካን። ነሲ ትሰርሕ ኢኻ። ሰብ ግን ውሒድ እናበለ እዩ። ኣብ እንታይ ርኢቶኻ? ብዙሕ ሰብ ማለት ከምዚ ኣነስ ወርገ ወላ እቲ ዋሕዲ ከይወሕዱ ከይበዝሑን እምበር ምጠቐስክዎም ኣነ እንተዛረቡኒ ሕጂ ናብ ኢንተርቪው ቅድሚ ምእታወይሲ፣ ኣብ መድረኽ ከቕርብ እንዳኸኣለ ፐርፎርማንስ ናቱ እስካብ ዘይጎደለ ብቕዓት ክሳብ ዝሃለዎሲ ንምንታይ የቕርብ ድብሉ ኣለዉ እሞ፣ እዚ ሓቀኛ ትዕዝብቲ ድዩ? ኖ፣ ሓቀኛ እዩ። እዚ ሓቀኛ እዩ። እዚ እንታይ መሲልካ፣ ዝተፈላለዩ ጽልዋታት እንድዮም። ሓደ ኣብቲ ዝነበርክዎ ስራሕ ብሓላፍነት ሒዝካ ከም ቀዳማይ ደረጃ ኣይትሪኦን ንዕኡ። ዋላ ነቲ ዝሰራሕካዮ ደርፍታት እውን ስለ ዝተሰርሐ፣ ስለ ዝተዘርግሐ ደኣ እምበር፣ ከምዚ ጉጅለ ሃልያትኒ ቀጻሊ ኣብ ዝተፈላለዩ መድረኻት ናይ ምድራፍ ዕድል ገለ ኣጋጣምታትሲ ክፈጥረሎም ኣይከኣልኩን። ከምኡ ኢለ ቀጺለ። ደሓር እውን ምስ ዝተፈላለዩ ሰባት ናይ ኣጋጣሚ ሓንቲ ዜማ እባ ገለ ስርሓለይ ገለ ብለካ ሓደ ሰብ፣ ገለ ዋላ ገሊኦም ከኣ ንኽስቶ ደኣ ሓንቲ ደርፊ ዘይትሰርሓሉ እታ ናይ መጀመርያ ንጣኒቆ ዝሃብክዎ እያ። ቅድሚኡ ኣይሃብኩን ኣይኮንኩን ገለ ደረፍቲ ማለት በዚ ናይ ገንዘብ ናይ ገለ ኣይኮነን፣ ከምዚ ናይ ሞያ ኣሕዋት እዩ። ሕጂ ንጣኒቆ ከምዚኣ ገለ ሓንቲ ደርፊ ዘይትህቦ ከም ዝሰርሕ ኣሎ ገለ ምስ በሉ እዛ ውቅብተይ ሂበዮ። ብድሕሪኡ ከምኡ ሓደ ሓደ ስግር ስግር ኢሉ ክስዕብ ጀሚሩ። ካልእ ኣብቲ ናይ ጽምብላትና ሃገራዊ በዓላትና ዝበልኩ ከዓ ብመገዲ ትካላት ናይ ባህላዊ ጉዳያት ከምዚኣ ከምዚኣ ኣላ እባ ከምዚኣ ኣዳልወልና ከምዚኣ ኣዳልወልና ገለ ገለ። ሕጂ ከይተረድኣኒ ጠሊቐ ከይደ ንነብሰይሲ ወጊነያ። እዚኣ ከምዚኣ ጌርካ ኣብዚኣ ኣቕርብ ዝብለኒ ከዓ ኣይረኸብኩን ሓቂ ሓይሽ። ካልእ ብውልቀይ ክደርፎ ዝፈተንኩ ዝሰራሕክዎ ነይሩ ካሴት ዘዳለኽዋ ነይራ። እታ ካሴት ከኣጋጣሚ ሽዑ እቲ ናይ ምዝርጋሕ ዕድል ኣይረኸብኩን። ሓንሳብ ገለ ነይራ ብኣቢላ እታ ተበግሶ ጠፊኣ። ኣብ ኢደይሲ ሓዊ ማለት እዩ። እቲ ስራሕ ኮፍ ኢሉ። ብድሕሪኡ ክሰርሕ ኣይከኣልኩን። እቲ ሽግር ከም ዝብለካ ክኸውን ይኽእል። ካልእ እውን ክትሰርሕ ከኣ ቁጠባዊ ሓገዝ እውን የድልየካ እዩ። ማለትሲ ዝሕግዘካ፣ ዘተባብዓካ፣ ገለ ዝስሕበካ እውን የድልየካ እዩ። ብኡ መጠን እናጠፋእኩ ከይደ። እቲ ናይ ምፍጣር ዓቕመይ፣ እቲ ናይ ድምፂ ነገር ግን ድምፂ ኣየደቀስክዎን ኣነ። ከምዚ ተቐልቂለ ዋላ ኣይድረፍ እምበር ኣየደቀስክዎን። ኤክሰርሳይስ ይገብረሉ እየ። ገለ ትምህርቲ ቁሩብ እውን ወሲደሉ፣ ነቲ ጎረሮ ዝሕግዝ፣ እቲ ርድኢትካ፣ እቲ ንቕሓትካ ይዓቢ ማለት እዩ። እዚ ቮካልስ እንታይ እዩ? ሓደ መሳርሒ ሙዚቃ እዩ ቮካል እንተኢልና። እዚ ቮካል እዚ ከመይ እዩ ዝሰርሕ፣ ከመይ እዩ ዝዕቀብ፣ ከመይ ጥንቃቐታት የድልዮ ወዘተ ዝብል ገለ፣ እዚኦም ከዓኒ ብኸመይ ትለማመድ ወዘተ፣ እዚኦም ኣይገደፍክዎምን። እዚኦም ስለ ዘይገደፍክዎም እየ ሕጂ ምናልባት ኣብዚ ድሕሪ ዝመፅእ ኣብ ሓድሽ ዓመት ሓንቲ ኣቕሪበ ነይረ። እዛ ናይ ፈንቅል እውን ኣቕሪበ። ቅድሚኡ ናይ 20 ሰነ እውን ዘቕረብክዎ ነይሩ። ቅድሚኡ እውን ኣብ ፈስቲቫል መዕፀዊ ናይ 2024 እውን ምስ ካልኣይተይ ድምፃዊት ኣቕሪበ ነይረ። ዝኾነ ሳብቲ ዳሕረዋይ ገለ ኣብቲ ናይ 24 ገለ ገለ ከበርክት ጀሚረ። እሱ እንደልየዮ ኣነ ሕጂ ንምንታይ ዘይደርፍ? ሓደ ሓደ እዋን ገሊኡ ደርፍታት ሲ ሰሪሕካዮ ከለኻስ ኮፍ ኢሉ ይቕመጥ፣ ኣብ ስራሕ ሲ ዘይውዕል። ዋ፣ ክሓስበሉ ጀሚረ። ስለምንታይ እየ ኣነ ባዕለይ ዘይደርፎ? ከም ዘይናተይ ርእዮ። እቲ ድምፂ ኣደቂሰዮ ከይብል ኣየደቀስኩዎን። እቲ ምፍራይ ዜማ ወይ ገለ ሕልፍ ሕልፍ ኢለ ባዕለይ ዝገጥሞም ግጥምታት ናይ ደርፊ ከዓ ኣለዉ። ስለዚ ዘይሰርሖ ኣብ ዝብል ውሽጣዊ ውሳነ ብናተይ ጥራይ ዘይኮንኩ ግን ብደገ ሰብ ብጣዕሚ ደፊእኒ እዩ ሰብ። ንምንታይ ካ ደርፊ ገዲፍካ? ንምንታይ ዘይተስምዓና? በዓል ሙዚቃ ደሪፍካ፣ ዓዲ ሓርበኛታት ደሪፍካ፣ ገለሲ ንምንታይ ኢኻ እስኻ ዘይትደርፍ? ሕጂ እዚ ድፍኢት እዚ ናይ ሰብ እዩ። ኣነ ክደርፍ ኣለኒ ኢለ ናብ ዘቕረብኩሉ ከዓ ፅቡቕ ግብረ መልሲ ረኺበሉ። ማለት ንምንታይ ደኣ ሓሊፍካሲ ክትደርፍ ነይሩካ ገለገለ። ግን ክደፍኣካ ዝኽእል ሰብ ከዓ ክርከብ ነይሩ። ማለት ሓደ ሓደ እዋን ኣእምሮና ጥዑይ ኣሎ እናበልና እውን ዝንግዕ ይኽእል እዩ። የእምሮ ወዲ ሰብ ሲ ከምኡ እዩ። ምቕንጣው የድልዮ። ትበራበር። ትንክፍ እምበኣር የድልዮ። ሕጂ ግን እንድሕር ሂብኒ ኢኻ። ሕጂ ሲ ሓሓሊፍካስ ስራሕ እዩ። ሰውሲ ኣይንገድፍን ንኸውን። ፅቡቕ። እስከ እዚ ናይ ብመንገዲ ፈንቅል ተላኺፍና ይመስለኒ። እዋ፣ እዋ። እስከ ኣብዚ ኣጋጣሚ ክንዝክሮ እታ ከምቲ ዝበልናዮ ዝኸበርኩም ተኸታተልቲ ናይዚ መደብ ክትርድኡልና መታን፣ ዕላልና ሕፅር ዝበለ እዩ። ንሓፈሻዊ ተመክሮ ኣርኣያ ሃይለ ወዲ ሃይለ ዘጠቓልል ኣይኮነን። ኣብታ ኣብ ፈንቅል ዝሰርሓ ብመንገዲ ፈንቅል ትብል እሞ ከዓ ቅድሚኣ ዝነበረት መሰረት ናታ ዝኾነት ኦሮማይ ትብል ደርፊ ምርኩስ ብምግባር ኢና ንዕልል ዘለና። ስለዚ ሕፅር ዝበለ እዩ መደብና፣ ብከምኡ ክትርድእዎ ተስፋ ገብር። ኣብዚ ኣጋጣሚ ክንዝክሮ ግን፣ ልዋም እውን ደራፋይ ኮይኑ ኣሎ። እወ። እ? ልዋም እወ። እወ ነይሩ፣ ካብ ንእሽትኡ ትሒዙ ከምኡ ደስ ዝብሎ ነይሩ። ምናልባት እቲ ናተይ ስራሕ ብቐረባ ከዓ ሰምዖ ነይሩ እዩ። ሕጂ ጽልዋ ክኸውን ይኽእል። ብዝኾነ ገለ ደርፍታት ደሪፉ። ሓንቲ ክሊፕ ዝገበራ ሞደርን እያ፣ እዚ እቲ ቡጊ ማለት እዩ። ካልእ ሙዚቃ ዓዲ ሓርበኛታት ገለ እውን ደሪፍዎ ነይሩ። ዓዲ ሓርበኛታት ኣብ ግዜ ላይቭ ሾው ገለ ደሪፍዋ ነይሩ። ሙዚቃ እውን ደሪፍዋ ነይሩ ከምዚ ላይቭ ሾው። ካልእ ኣነ ንሱን ከዓ ሓንቲ ደርፊ ካብታ ካሴት ዓገብ በሉለይ ትብል ክልቴና እውን እናተቐባበልና ላይቭ ሾው ደሪፍናያ ነይርና። ሓገዝ ገለ ክትከውን ተባሂሉ ናተይ ጥራይ ዘይኮነስ በዓል ዓይኖመ ምስ ወዱ ምስ ኣማኑኤል፣ እስቲፋኖስ ኣብርሃም ዘማች ምስ ወዱ ሜሮን፣ ሰለስቴና ዲና ራብዓይ ነይርና። ኤኒወይሲ ከምዚ ንሓገዝ ክኸውን ተባሂሉ ዝሰራሕ ነይሩ። ብሩህ ገጻ ተባሃጊት ስሕበት ጽባቐ ልቢ ሰላቢ ለጊበያ ብሕውነት ሳዕሊለያ ደሊኻ ዕምቆት ናይ ጠባ ወዲቕኒ ሒዙ ዘየዛኒ ነጠባ ናይ ፍቕሪ ፍቕሪ ጸጋ ባህሪ ተወሊዱ ዝተቖጸ ዝተቖጸ ሓጺር ዕምሪ። ሕጂ ብዝኾነ እቲ ስምዒት ኣለዎ። ኣማኑኤል ኣርኣያ እዩ ዝበሃል ከዓ። ልዋም ከም ሳጉኡ። ልዋም ሳጓ ድያ? እወ። ሕጂ እወ ኣሎ፣ እቲ ስምዒት ኣለዎ። ክገድፎ ይደልን እዩ። ኣነ ኩሉ ግዜ ርእይቶይ እንታይ ንደርፊ ሲ ከምዚ ካልኣይ ሞያ፣ ከምዚ ናይ ሆቢ፣ ናይ ተውህቦ ገለ ሓደ ካልእ ግን ናትካ ስራሕ ክህልወካ ጽቡቕ ኢለ ይሓስብ። ኣብኡ ጥራይ ኣተኪርካ፣ ብኡ ንዕኡ መንበሪ ገለ እዚ ሓሲብካ ምኻድ ገለ ብዙሕ ኣይረኣየንን። ንዕኡ ሲ ፍቕሪ ኣለካ፣ ገለ ኣለካ፣ ስርሓሉ ጎኒ ጎኒ። መምህር እንተኾይኑ ሲ መምህርንኡ ገብር። በቲ ከዓኒ ሙዚቃ ፍቕሪ ተለዎ፣ ድራማ ተዋሳኣይ እንተኾይኑ ከዓ ጎኒ ጎኑ ክሰርሓሉ ከምኡ ደስ ይብለኒ። ምናልባት፣ ልዋም ክብለኩም ዝጸናሕኩ፣ ብልዋም እየ ኣነ እኳ ድፈልጦ፣ ዝያዳ ዝተማቒላ ተደርፊ ኣማኑኤል እዩ፣ ሽሙ፣ ቀንዲ ሽም። ወዱ እዩ ንኣርኣያ ሃይለ ወዲ ሃይለ። ስለዚ፣ ብንእሽቶይ መልክዕ እውን ከነርእየኩም ኢና ኣብ ቪድዮ ማለት እዩ። ደራፋይ ኮይኑ ኣሎ። እዚ ዓገብ በሉለይ እውን፣ ብሾው መልክዕ ብክልቲኦም ኣብ መድረክ ቀሪቦም ኣቕሪቦማ ነይሮም። ስለዚ፣ ንዕኡ እውን፣ ከም ወላዲኡ ዕብየት ንምነየሉ፣ ከም ዝቕጽሎ ከዓ ተስፋ ንገብር። ምክንያቱ፣ ንብዙሓት፣ መጊቡ እዩ ኣርኣያ ወዲ ሃይለ። ስለዚ፣ ንኣማኑኤል እውን፣ ኣብቲ ዘለዎ ሆቢ ከተባብዖ እዩ። ስለዚ ሰናይ ጉዕዞ ንምነየሎም ንክልቲኦም። ዕላልና ሕፅር ዝበለ እዩ ነይሩ። ምናልባት ኣብዚ ዕላል እዚ ዝተረፈ ተልዩ ንኣርኣያ ሃይለ ወዲ ሃይለ ዕድል ክህቦ። እኹል እዩ ማለት እቲ ብመሰረቱ መንቀሊና ዋና እቲ ጽብብ ዝበለ ብሓጺር ኣብ ሓደ ነገር ኣተኲርና ከነዕልል ዝተመደበ ስለ ዝነበረ እኹል እዩ። ዋላ እውን ኣግፊሕና እኳ ንኸውን ኢለ ኣነስ ወሲኽናሉ ከይከውን ጨናፍር ወሲኽናሉ ኢለ። ኣግፋሕና። እዋ፣ ዝኾነ እታ ደርፊ ግን ናይ ስእሊ ዕድል ታስያ። ታስያ እቲ ኣጋጣሚ እቲ መብራህትታት ልክዕ ኣይነበረን። ቁሩብ ጽልምት ኢሉ። እንጂ ኣገዳሲ እንተኾይኑ ከማን ምስኣላ ክሓይሽ ይኸውን እዩ ንዕሳ። ተሳኢላ ብግቡእ ሲ መንገዲ ክትብል ከላ ይሓይሽ እዩ። ኣነ ርእይቶ ከምኡ እዩ ዘለኒ። በቲ ቀሪባቶ ዘላ ሲ ልክዕ ኣይነበረን። ናይ ብርሃን ሕቶ ሲ ልክዕ ኣይነበረን። በዚ ኣጋጣሚ ከማን ሻፌት ዝበሃል ሓፍትና በዚ ኣጋጣሚ ክንዝክራ ማለት እዩ። ንዓኣ ግን መዘከር ኣለና። ምክንያቱ መርኣያ ሃይለ ወዲ ሃይለ እውን ትረኽቦ ነይራ። ንዓይ እውን ትድውለለይ ነይራ። ኣዝያ ግድስቲ ኤርትራዊት እያ። ግድስቲ ሓፍቲ እያ። እዛ መደብ እዚኣ ከነቕርባ እውን ብዙሕ ግዜ ጎስጒሳትና ማለት እዩ። ስለዚ ከምኡ እውን ሓሳብ ነይርዋ ሻፌት። ሕጂ ናይ ሻፌት ከምጽኻዮ ኣብነት ረእያ፣ እሳ ብጸይተይ እያ። ኣብቲ ናይ ቃልሲ ናይ ገድሊ ማለት እየ። ሕጂ ነዊሕ ዓመታት ኮይኑ ግን ኣይተራኸብናን። ብዝኾነ እዛ ደርፊ ምስ መጸት ብልቢያ ተተንኪፋ። That's why ቴሌፎን ሓቲታ ገለ እያ ደዊላትለይ። እቲ ሞራላ፣ እቲ መንፈሳ፣ ትገብሮ ነገርሲ ንውሽጢ ንዓይ እውን ሓቂ ሞራል ኮይነኒ። እሳ ሓዋ ከማይ ከይተረፈ ብጣዕሚ ኣብ ርእሲ እዛ ደርፊ ዝነበራ ፍቕሪ ዘንቀሎሲ ብጣዕሚ ኣብለካ ትስከፍ። ክድውለለይ ከላ ኣነ ስከፍ። ገለ ከይትውድእ ቴሌፎን ገለ ይበዝሓ ከይከውን ገለ ትብል። ምሳ 10 ግዜ ያላ ስራሕ ኣጆኻ ገለ ኢላ ከተባብዓካ ሰብ ናይ ብሓቂ ከም ዕድል እየ ዝወስዳ ኣነ። ከምዚ ትብለካ ሓፍትኻ ብጸይትኻ ገለሲ ተገዲሳ። እዚ ኸኣ ከመስግና ዝግባኣኒ እዩ። ናይ ብሓቂ ይግባእ እዩ። ይግባእ እዩ። ኣብዚ ሚድያ እውን ንዝክራ ዘለና ብመደብ ኢና ማለት እዩ። ሓሲብናሉ ኢና። ከም ስኢልና ሕጂ ፊን ኢልና ገለ ኣይኮነን። ከምዚኦም ዓይነት ሰባት ጓሎም ወዶም ክንዝክሮም ከነመስግኖም ኣፍልጦ ክንህቦም ጽቡቕ እዩ። ነታ ክሊፕ እውን ኣብቲ ናይ ስእሊ ከም ዝብሎ ዘሎ ምሸት ስለ ተሳእለት እቲ ናይ ኣገባብ ናይ መብራህቲ ከኣ ሽዑ ከምቲ ዝግባእ ኣይነበረን። ስለዚ ኣብቲ ነጺራ ክትረአ ኣይከኣለትን። ስለዚ ዳግማይ ንክስራሕ ከም መደብ ኣሎ። ስለዚ ፈቓዱ ይኹን እግዚኣብሄር። ዝኸበርኩም ተኸታተልቲ ደሃይ ኤሪ9 ሚድያ፣ ምስ መደብ ሽቦት ኢኹም ጸኒሕኩም። ምስ ስነ ጥበበኛ፣ ገዲም ስነ ጥበበኛ፣ ምኩር ስነ ጥበበኛ ኣርኣያ ሃይለ ወዲ ሃይለ ዝጸንሓና መደብ ኣብዚ ክንዛዝም ኢና። ንኩልኹም ምሳና ዝጸናሕኩም ነመስግነኩም። ኣብ ካልእ እዋን ብካልእ ትሕዝቶ ክንራኸብ ኢና። የቐንየልና። ወዲ ሃይለ ከኣ የቐንየልና፣ ክብረት ሃበና። ገንዘብኩም የቐንየለይ ኣነ ኸኣ። ሙዚቃ ኣድማሳዊት ቋንቋ ኣብ ኮረሻ ሓሳብ ወጢሓ ተመላልስ ዘሕለፍካዮ ህይወት ኣልሚማ ትድስስ። ደሃይ ኤሪ9 ሜድያ።